ሰላም፣ ከመይ ትቕንዩ፣ ከመይ ትኾኑ ተኸታተልቲ ናይዚ ቻነል? ሎሚ እውን ንኹልና ትጠቕመናን ተዕብየናን ዝበልኩ ኣርእስቲ እየ ሒዘ ቀሪበ ዘለኹ። ናይ ሎሚ ኣርእስቲ እምበኣር ነቶም ኣብ ዝተፈላለየ ክፋል ንሰርሕን ወይ ንመሃርን ዘለና ብዙሕ ግዜ ዘይምችኡና ወይ ዘይርድኡና ወይ ኣዝዮም ሃሰይትን ሓደገኛታትን ወሃብቲ ስራሕ ድዮም፣ ማናጀራት ድዮም፣ ሓለፍቲ ድዮም ከጋጥሙና ይኽእሉ እዮም። ኣብ ከምዚ ከጋጥመና ከሎ ብዙሕ ግዜ ንኸምኡ ዓይነት ምድላዋት ስለ ዘይህልወና ወይ ሓንጎልና ንኸምኡ ዓይነት ንቕሓት ስለ ዘይብሉ ክንህሰ ንኽእል ኢና። ኣብ ዘይተደልየ ዲፕሬሽን እውን ክእትዉና ይኽእሉ እዮም። እዚ ዝያዳ መዓስ ይኸፍእ? እቲ ስራሕና ከቢድን ብዙሕ ጉልበትን ድኻምን ዝሓትት እንድሕሪ ኮይኑ፣ ኣብ ልዕሊኡ ድማ እቲ ወሃቢ ስራሕ ድዩ እቲ ማናጀር ድዩ ነቲ ህይወትና እንተኽቢድልና ዘይተደልየ ዲፕሬሽን፣ ስትረስ፣ ኣብ ካልእ ሕማማት ክንበጽሕ ንኽእል ኢና። ስለዚ ሎሚ ሸውዓተ ባህርታት ናይ ዝተፈላለዩ ዓይነት ሓደገኛታት ማናጀራት ከነለሊ ክንፍትን ኢና። ንነፍሲ ወከፍ ዓይነት ማናጀር ድማ እንታይ ዓይነት ሜላን ብልሓትን ክንጥቀም ከም ንኽእል ክንርኢ ክንፍትን ኢና። እምበኣር ናይ ሎሚ ኣርእስቲ ትምህርትና ቶክሲክ ቦስስ፣ ሓደገኛታት ወይ ሃሰይቲ ወሃብቲ ስራሕ ወይ ሓለፍቲ ማለት እዩ። Seven ways how to deal with them። እዞም ሓደገኛታት ዓይነት ወሃብቲ ስራሕ ድዮም ሓለፍትና ከመይ ጌርና ክንከላኸል ነብስና፣ ከመይ ጌርና ነብስና ከነድሕን ንኽእል ዘርኢ እቲ ትምህርቲ ካብ ሳይኮሎጂስት ኣንድሪ ፉለር ዝተባህለ ብዛዕባ እዚ ኣርእስቲ ዓሚቕ መጽናዕቲ ገይሩ መጽሓፍ ዝሓተመ፣ ብዛዕባኡ ድማ ሪል ክኢላ ዝኾነ ንሱ ዝሃበና ምኽሪ ኢና ክንርኢ። ስለዚ ካብዚ ናይ ሎሚ ትምህርቲ ኩልና ኣኣብ ዘለናዮ ህይወትና ክንጥቀመሉ ይላቦ ማለት እዩ። እቲ ቀዳማይ እንታይ ዓይነት እዮም እቶም ሓደገኛታት ቦስስ ወይ ማናጀርስ ዝበሃሉ? The backstabbers፣ ብድሕሬኻ ዝወግኡኻ ዓይነት ሓለፍቲ ማለት እዩ። እዚኦም እንታይ እዮም? They can be charming to you, but turn your back and you are fodder for them። ኣብ ቅድሜኻ ኣዝዮም ጥዑማትን ሓለይትን ምሳኻ ጽቡቕ ዝምድና ዘለዎም ኮይኖም ክቐርቡ ይኽእሉ እዮም። ሕቆኻ ግምጥል ምስ ኣበልካ ግን ንዓኻ ምውራድ፣ ንዓኻ ምክፋእ፣ ንዓኻ ምድኻም እሱ እዩ እቲ ቀዳማይ ስርሖም። ብኸመይ ከተለልዮም ትኽእል? ምሳኻ ከለዉ ንኻልእ ሰብ ይበልዑ እንተልዮም ድሕሬኻ ንዓኻ ከም ዝበልዑኻ ክትጠራጠር እኳ እዩ ዘይብልካ። ስለዚ ክትጥንቀቕ ክትክእል ኣለካ። ቲፕ፣ ምኽሪ እንታይ ኢና ክንገብር ዘለና? Try and develop a positive working relationship። ብዝተኻእለ መጠን ምስዚ ከምዚኦም ዓይነት ሰባት ኣወንታዊ ዝኾነ ዝምድና ክህልወና ኣለዎ። ብዙሕ ዘየድሊ ምስጢራት ክንህቦም የብልናን። ጽቡቕ ዝኾነ ሰላምታ፣ ጽልኢ ከነሕድር የብልናን። ምኽንያቱ እዚኣቶም ኣመሎም እዩ። ጽልኢ እንተሕዲርና መሊሶም ብዛዕባና ክዛረቡ እዮም፣ ከጸልሉና ይኽእሉ እዮም። ግን ከምኡ እናገበሩ ንሕና ግን ፖዘቲቭ ኣረኣእያ ክህልወና ኣሎ። Be clear and firm and tell them respectfully to stop what they are saying። ድሕሪ ዝተወሰነ ግዜ ድማ ንጽር ኢልና ወይ ዕትብ ኢልና እቲ ዝገብርዎ ዘለዉ፣ ድሕሬኻ ዝዛረብዎ ዘለዉ፣ ድሕሬኺ ትዛረቦ ዘላ፣ ዝዛረቦ ዘሎ ጌጋ ምዃኑ፣ ቅኑዕ ከም ዘይኮነ ኣብ ጽቡቕ ግዜ ምጽእ ኢልካ ስለምንታይ ከምዚ ትገብር ኣለኻ ብድሕረይ ወይ ትገብሪ ኣለኺ ዘይኮነሲ ጽቡቕ ክትዕልል ጸኒሕካ ክስቶሲ ከምዚ ኣብ ገለገለስ ከምዚ ከምዚ ከም ዝበልካ በጺሒኒ ኣሎ። መን ከም ዝበለ ክዛረብ ኣይደልን እየ ግን ፕሊዝ ጽቡቕ ኣይስምዓንን እዩ። እንድሕሪ ዝኾነ ሃልዩ ኮይኑ ወይ ዝኾነ ደስ ዘይበለኪ እንተሃልዩ ኣብ ቅድሜኺ ኣለኹ ሕጂ ተዛረብኒ ንገርኒ ክዕርዮ ድማ ይኽእል እየ ኢልካ ኮንስትራክቲቭሊ ከምዚ ንዕኦም ክትወቅስ ዘይኮንካ ነብስኻ ክትከላኸል ዓይነት ንዕኦም ክትእርም ክትፍትን ኣለካ። ኩሉ ግዜ ግን the sandwich method መጀመርያ ጽቡቕ ዝኾነ ምስኦም ዘረባ ክትዕልል ክትክእል ኣለካ። ኣብ መንጎ እታ ነቐፌታ ጌርካ ድሕሪኡ ግን እቲ ጽቡቕ ናቶም ድማ ከተጉልሓሎም ክትክእል ኣለካ። ልክዕ ከምቲ ንቆልዓ ድዩ ንኻልእ ክትገብሮ ዘለካ ብብልሒ ልክዕ ከምኡ ክትጥቀም ኣለካ። ግን ቁሩብትለይ ተጠንቂቕካ ማለት እዩ። ስለዚ ኣብ ካልእ ጽልኢ ንኸይከይድ እናተጠንቀቕካ ስቕ ኢልካ ክትሪኦም የብልካን። ደሓር ከኣ ንሳቶም ከምኡ ስለ ዝገብሩኻ ከተስቆርቁር የብልካን። እዚኦም ኣመሎም እዮም። Just accept it as it is። ንስኻ በቲ ናትካ ተገዲስካ ክትከይድ ኣለካ። Number 2, the blamers and the whiners። እዚኣቶም ከኣ እቲኦም ናይ ምምራር፣ በቃ ወልፊ ናይ ምምራር ዘለዎም እዮም። ምኽንያት ኣይክስእኑን እዮም ንኸማርሩ፣ እዚኣ ክንፈልጥ ኣለና። ኩሉ ግዜ ምኽንያት ኣለዎም ንከማርሩ እዚኦም ወሃብቲ ስራሕ እዚኣቶም። ኩሉ ግዜ ብስራሕ ብገለ ምስ ኣማረሩ እዮም። ከምዚ ዓይነት ቦስ ነይሩና ኣነ። ኩሉ እዚ ባህርያት ኣብ ዘለዎ ዘማልእ ቦስ ኣሕሊፈ ኣብ ህይወተይ ኣነ ሓደ። ስለዚ ካብኡ ካብ ዝተምሃርኮ ካብ ዘንበብኮ ዝመፀ ትምህርቲ መጀመርያ ክብላ ነይሩኒ። ስለዚ ሓደ ሓደገኛ ዝኾነ ወሃቢ ስራሕ ነይሩና ኣብ ገለ ፖይንት ኣብ ሂወተይ ብዙሕ ተመክሮ ምስ ሕማቓት ሰባት ከመይ ጌርካ ክትሰርሕን ነብስኻ ክትኣልን ከም ዘለካ ክትጥንቀቕ ከም ዘለካ ዘርኢ ዓቢ ትምህርቲ ካብ ወሲደ ማለት እዩ። ስለዚ እዚኣቶም እንታይ እዮም? They complain about everything and they are not willing to do anything about it. ብዛዕባ ኩሉ ነገር እዮም ዘማርሩ። ብዛዕባ ስራሕ፣ ብዛዕባ ደሞዝ፣ ብዛዕባ እቲ ወሃብ ስራሕ፣ ገለመለ፣ ብዛዕባ ሰራሕተኛታቶም፣ ብዛዕባ ኩሎም በቃ ዘይጠቅም ምዃኑ። እቲ ዘገርም ከ ወላ ሓንቲ እኳ እዮም ዘይገብሩ ክዕርይዎ ብጀካ ምምራር። ብዛዕባ ስድርኦም እውን የማርሩ እዮም ኣንፈት ንክኾነኩም፣ ምክንያቱ ልምዲ ስለ ዝኾነ ንምምራር ነዚኦም። ስለዚ እዚኣቶም ብዛዕባ ኩሉ እዮም ዘማርሩ። እዚኣ ቀዳመይቲ ነጥቢ ከነስተውዕለላ ዘለና ኢና። ቲፕ ምኽሪ ማለት እዩ። Develop strategic invincibility. Strategic invincibility ማለት ንስኻ ብናቶም ይኹን ብናይ ካልእ ሰብ ምምራርን ፀርፍን ዘይትትንከፍ ምዃንካ ዓረ ዝኾነ ውሽጣዊ ሓይሊ ድርዒ ክተጥሪ ኣለካ። እንታይ ማለት እዩ እዚ? ሰብ ዝበለ እንተበለ ንዓኻ ከም ዘይትንክፈካ ሓደ really ተሪር ዝኾነ invincible ማለት ብቐሊሉ ክሕለፍ ዘይክእል ማለት እዩ። So it is easy to take it personally when you are blamed for something. መብዛሕትኡ ግዜ ሓደ ሰብ ኩሉ ግዜ ብስራሕካ ኣብ ቅድሚ ካልኦት ዘዋርደካ እንተኾይኑ፣ ዘማርር እንተኾይኑ፣ ኩሉ ግዜ ዘዕዘምዝም እንተኾይኑ፣ ያ ይስምዓካ እዩ ከም ግልኻ፣ ኣነ ብቅዓት የብለይን ድየ እምበኣር ኣነ ከምዚ እየ ክትብል ትኽእል ኢኻ። ብፍላይ ንሕና ሓበሻ ብዙሕ ኣብ ከምዚታት ስለ ዘይዓበና ሰባት ከምኡ ክብሉና ከለዉ ፐርሰናል ኢና ንወስዶ እሞ በቃ ንሓምም፣ ትምህርቲ ንገድፎ፣ ነንፀርፅር ገለ። No, don't take it personal. ናቱ ርእይቶ እዩ ዝነግረካ ዘሎ፣ ናታ ርእይቶ እያ ትነግረካ ዘላ። Maybe ሰነፍ እያ እሳ፣ maybe ኣማራሪት እያ እሳ፣ maybe ንሱ ከምኡ እዩ ህይወቱ። ንስኻ ግን እቲ ናቱ ቃላት ንውሽጢ ክትእትዎ የብልካን። Invincible ዓብዪ ብርቱዕ ዝኾነ ካንሸሎ ወይ መከላኸሊ ዕርዲ ክህልወካ ኣለዎ ኣብ ውሽጥኻ። ከምኡ ዓይነት ዘረባ ሃሪሙ ዝምለሰሉ ክኸውን ክኽእል ኣለዎ። ከምዚ ዓይነት ኣብ ውሽጥና ክሳብ ዘየእተና፣ ብፍላይ ጸለምቲ ኢና፣ ሓበሻ ኢና፣ ብዙሕ ግዜ ኣብ ዘለናዮ ብዛዕባና ጽቡቕ ኣይዝረብን እዩ፣ ጽቡቕ ኣይንገርን እዩ፣ ኣብ ሚድያ እውን ብዙሕ ጽቡቕ ነገር ኣይወጽን እዩ። እዚታት ኣብ ግምት ብምእታው እንታይ ክንገብር ኣለና? ሰባት ዝብልዎ ነገራት ንውሽጢ ክንእትዎ እሞ ውሽጥና ከነሕምም የብልናን። እንኮ ናይ ነብስና ቲፌዞ መን እዩ ክኸውን ዘለዎ? ባዕልና። ቲፌዞ ካልእ ክንስእን ንኽእል ኢና። It doesn't matter. ኣገዳሲ እውን ኣይኮነን። ካልኦት ቲፌዞና እንተዘይኮይኖም it's okay. ኣነ ናተይ ቲፌዞ እንተኾይነ እቲ ዝለዓለ ጸጋ። ይዝከረኒ ኣነ ንእሽተይ ቆልዓ ከለኹ ኣብ ኮሌጅ ከለኹ ሓደ ዝኾነ ተሓላፊ ዝነበረ ምሳይ ጽቡቕ ኣይነበረን እሞ ሓሚመ ከለኹስ maybe ወዲ 15 ዓመት ገለ ነይረ ኸውን። ሓሚመ ከለኹስ ሓደ ምሳይ ዝነበረ መጺኡስ እቲ ጸገምካ እኮ እቲ ሕማምካ ዘይኮነስ እቲ ሓላፍኻ ዘይፈትወካ ምዃኑ እዩ ኢልኒ ማለት እዩ። ኣይርስዓን እየ እዛ ቃል እዚኣ። እንታይ ኢለ መሊሰሉ ካበይ መጺኣትኒ? I have no idea. እንታይ እሞ ጸገም ኣሎ? ኣምላኽ ኣይጽላእካ እምበር ሰብ ጸሊኡ ኣበይ ከይበጽሕ። ኣብቲ ግዜ እቲ ከምኡ ዝፈልጥ ዝነበርኩ ኣይፈልጥ እውን ኣይነበርኩን። For some reason እታ ቃል ገለ መጺኣትኒ። It is true. ኣምላኽ ዝፈትወካ ንስኻ ንነፍስኻ ትፈትዋ ክሳብ ዝኾንካ ኩሉ ሰብ ተጸሊእካ ጽቡቕ ከለኻ ወይ ንስኻ ሕልናኻ ዝወቅስ ስራሕ ከይሰራሕካ እንድሕር እቲ ወሃብ ስራሕካ ጸሊእካ ይጽላእ ሻሕ ይበል። It's nothing. ምሳኻ ጸገም ኣይኮነን። ንውሽጢ ኣይትእትዎ። ኣብኡ ከሎ ንደገ ውሰዶ። Document everything, but just ignore it. Okay. Document everything to protect yourself. እዚ ሰብ እዚ ዘማርርን ሽምካ ዘጸልምን ዘሎ ንምክልኻል ንነብስኻ እንታይ ክትገብር ኣለካ? ዝኾነ ነገር ክግበር ከሎ ዶኩመንት ክትሕዝ ክትክእል ኣለካ። ንኣብነት ጽሬት ኮይኑ ስራሕካ ከምዚ ኣጽሪኻ እንድሕር ኢልካ ከም ዘጽረኻዮ ዝኾነ ምልክት ክትገብር ኣለካ። ኣብ ኦፊስ ትሰርሕ ተኾይንካ ከምኡ እቲ ዝተባህለ ውዑላት ብውዑል ክትገብሮ ኣለካ። እቲ ኢሜይል ወይ እቲ ስራሕ ዝሰራሕካሉ ዝወዳእካሉ ግዜን ዝሓበርካዮ ግዜን ኩሉ ዶኩመንት ክትገብር ኣለካ። ምክንያቱ ከምዚኦም ሰባት እዚኣቶም ቁሩብ ትለይ መረጋገፂ ተዘይሒዝካ ከጥቅዑኻ ብቐሊሉ እውን ስለ ዝኽእሉ። ሳልሳይ the bullies and treants እዚኣቶም ካብቶም ዘዳኽሙ ሰባት ዝድህሉ ሰባት ንታሕቲ ዝደቕሱ ጨቆንቲ ሰባት ማለት እዩ። ክንጥንቀቐሎም ኣለና። እዚኦም እውን ኣለዉ ብዙሕ ግዜ ጭቆና ዝፈትዉ ንሰብ ከዳኽሙን ክድህኹን ዘይጸልኡ ሰባት ኣለዉ። ዋላ ብሓይሊ እውን ብጉልበት እውን ዘፈራርሁ ማለት እዩ። They can be power hungry ናይ ስልጣን ጽምእን ድሌትን ባህግን መሊእዎም ዘሎ ሰባት እዮም። Verbal abuse and can try to intimidate you ብቓላት ዝድህሉን ዘዳኽሙን ከምኡ ድማ ከፈራርሁን ክሃርሙን ዝፍትኑ ድማ እዮም እዚኦም። እዚኣቶም ቡሊስ ይብልዎም ሓደገኛታት ሰባት እዮም። ንሰባት ኣዝዩ ሓደገኛ ሳዕቤን ከስዕቡ ዝኽእሉ እዮም። Bullies take advantage of weakness, insecurities and vulnerabilities. Very toxic. እዚኣቶም ድኻምነትካ፣ ስንፍናኻ፣ ከምኡ እውን ድኹም ጎንኻ ኣላልዮም ብጣዕሚ ዘጥቅዑኻ ሰባት እዮም። ክትጥንቀቕ ክትክእል ኣለካ። መብዛሕትኡ ግዜ ሕጊ ዘይትፈልጥ፣ መስኪን ምዃንካ፣ ጥዑይ ምዃንካ እንተለልዮም ብጣዕሚ እዮም ልብኻ ከጥፍኡልካ ዝደልዩ። ሓደ ሓደ ግዜ የጋጥመኒ፣ ዋላ ኣብዚ መጀመርያ ክንመፅእ ከለና ሲ ኣብ ትሕቲ እቲ መንግስቲ ኣብ ዝነበርናሉ ግዜ ንገሊኦም ሲ በቃ ይድህልዎም እቶም ሓለፍቲ ኣብኡ ዘለዉ። ኣነ ይግረም ነይረ፣ ስለምንታይ ንዓይ ከምኡ ዘይገብሩኒ? ድኹም ምዃንካ፣ ሕግኻ መሰልካ ዘይትፈልጥ ምዃንካ፣ ንቁሕ ከም ዘይምዃንካ እንተፈሊጦም እዚኦም ሰባት እዚኣቶም የለኻን፣ ከጥፍኡኻ እዮም፣ ከፀልሉኻ ክእሉ እዮም። ስለምንታይ? ባህሪ ናቶም ስልጣን ስለ ዝፈትዉ፣ መሰሉ ንዘይፈልጥ ሰብ መሊሱ ተወሳኺ ስልጣን እዩ ዝውስኸሎም ንዖም፣ ምእንታን ክድህኽዎን መሊሶም ክጭፍጭፉን። ስለዚ ክንጥንቀቕ ክንክእል ኣለና። ኩሉ ግዜ መሰልና ክንፈልጥ ኣለና፣ ግቡእና ክንፈልጥ ኣለና። ንሕና ድማ ግቡእና ክንገብር ቅሩባት ክንከውን ክንክእል ኣለና። እዚ ሰብ ከምዚ ዓይነት ባህሪ ክመፅእ ከሎ ስቕ ኢልና ዕሽሽ ኢልና ክንሓልፎ የብልናን። ኣስተውዒልና ክንርእዮ ክንክእል ኣለና። ቲፕ፣ ምኽሪ እንታይ እዩ? Best way is to stay away. እቲ ዝበለፀ ካብ ከምዚኦም ዓይነት ሰባት ኣዚኻ ርሒቕካ ምንባር እዩ። ምኽንያቱ ምስዚኣቶም ምንባር ሕማም እዩ፣ ሽግር እዩ፣ ፀገም እዩ። ሓደ ሓደ ግዜ ግን ኣብ ህይወት ምርጫ ከምኡ ከይህልወካ ክእል እዩ። ንግዚኡ፣ ንምሉእ ህይወትካ ኣብ ከምዚ ንክትነብር ምርጫ ጥራይ እዩ። ንሓፂር ግዜ ግን ምርጫ ከይከውን ይኽእል እዩ። ክትፅመም ትግደደሉ ግዜ ክህሉ ይኽእል እዩ፣ ብፍላይ ድማ ኣብ ስራሕ ምስ ዝኸውን። ስለዚ ኣብቲ ምርጫ ምስ ዝህልወካ ካልኣይ ስራሕ ምድላይ እንድሕር ኮይኑ ድለ። ካብ ምስዚኦም ነዚኦም ተፃዊረ ክኸይድ እየ ካብ ትብል ካልእ ስራሕ ምድላይ ይቐልል። ኣይንቀበሎ ከምዚ ዓይነት ስቓይ። እንድሕሪ ንትምህርትኻ ትምህርቲ ንክትቅይር ወይ ንሓፂር ግዜ ዝውዳእ እንድሕር ኮይኑ ግን ክንፅመም ንኽእል ኢና። ክንፅመም ከለና ግን፣ but if they are your bosses, then document all the bullying incidents and follow organizational process. እንድሕር እዚኣቶም ግን ንሓፂር ግዜ ኣዝዩ ሓደገኛ ምኻኡ ክትፀንሕ ትኽእል እንድሕር ኮይንካ ኩሉ ዶኩመንት ክትገብሮ ኣለካ፣ ሬከርድ ክትገብር ክትክእል ኣለካ። ኣብ ቴሌፎንካ ሬከርድ ከፊትካ ትኸይድ፣ ከምኡ ከዳኽመካ ከሎ እቲ ሬከርድ ትገብሮ ነዚ ሽዑ ናብቲ HR ወይ ናብቲ ፐርሶናል ዝብልዎ ኣብኡ ከይድኩም ክትሓቱን መሰልኩም ከተረጋግፁን ትኽእሉ። ምክንያቱ እዚ ብሕጊ እውን ክልኩል እዩ። ክንደይ ሰባት ኣለዉ ብሕጊ ዝተኸልከለ ነገራት ዝገብሩ። እንታይ ክትገብሩ ኣለኩም? ከክንዲ ገለ ቴሌፎን ሒዝኩም ኣለኹም። እንታይ ግበሩ? ሬከርድ ግበርዎም። ኣብ ድምፂ ሬከርድ ጌርኩሞ ኪዱ። ሬከርድ ጌርኩሞም ኣዘራርቦም፣ ክፀርፉኹም ከዋርዱኹም ከለዉ ዶኩመንት ግበሮም። ሓንቲ ጥራይ ኣይኮንካን፣ ሓሙሽተ ሽዱሽተ ግዜ ጌርካ ሽዑ ናብ HR ትኸይድ። እዚ ከምዚ ኣጋጢሙኒ ኣሎ፣ ካሕሳ ክወሃበካ ክእል፣ ክስጎግ ክኽእል እዩ እቲ ሰብ። ስለዚ እዚ መሰልካን ግቡእካን ምፍላጥ ኣገዳሲ ነገር እዩ። ምክንያቱ እዚኦም ሰባት እዚኣቶም ንንሓዋሩ ዘይበሊ ወይ ዘይሃስስ ስምብራት ክገድፉ ዝኽእሉ ዓይነት ሰባት ስለ ዝኾኑ ዕሽሽ ክበሃሉ ኣይግባእን። ራብዓይ፣ the controllers። እዚኣቶም ከዓ ኩሉ ነገር ክቆፃፀሩ ዝደልዩ ሰባት እዮም። ምቁፅፃር እዩ ሕልሞምን ባህጎምን። ኩሉ ነገር ብንሳቶም ዝበልዎ ጥራይ ክኸውን ኣለዎ። Okay, controllers want to do things their own way and micromanage. They can be inflexible and rigid. ኩሉ ነገር ከምታ ንሶም ዝበልዋ ሓደ ብሓደ ክግበር ክኽእል ኣለዎ። እዚኦም ሰባት እዚኣቶም፣ ምስዚኦም ክትነብር ተኮይንካ ርእስኻ ገዲፍካ በታ ዝበሉኻ ክትከይድ ክትክእል ኣለካ። ሓደ ሓደ ግዜ ንዕኦም ካብኡ ዝበልፅ ዋላ እንተጌርካዮም ኣየሐጉሶምን እዩ። ምክንያቱ እታ ንሶም ዝሓሰብዋ ጥራይ እዮም ፅብቕቲ ኮይና ትስምዖም። ስለዚ ምስኦም ክትነብር ተኮይንካ ከምታ ዝበልዋ ክትከይድ ኣለካ፣ ተዘየለ ክትገድፎም ክትክእል ኣለካ። ስለዚ ኣብዚ ሕጂ እንታይ እዩ፣ ብጣዕሚ ናቶም ኣተሓሳስባ ሓጋዝን ድሕሪት ዘትርፍን ንቑፅን ክኸውን ይኽእል እዩ። እዚኣቶም ግን ከምኡ እዩ ተሓሳስቦም። ስለዚ ወይ ምስኦም ክትከይድ ኣለካ ወይ ክትቅይር ኣለካ ማለት እዩ። Sometimes it is created when a boss is promoted beyond competence level. እዚ እንታይ እዩ ኣበይ የጋጥም? ሓደ ሓደ ግዜ ሓደ ሰብሲ ህርኩት ናይ ስራሕ ክኸውን ግን ብቅዓት ዘይብሉ ከሎ ማናጀር ይገብርዎ። ንፉዕ ሰብ ኣብ ስራሕ ስለ ዝኾነ ጥራይ ማናጀር ይገብሩ። እንታይ ይገብር ሰብ እዚ? ንሰብ ከመይ ጌርካ ማናጅ ትገብሮ ኣይፈልጦን እዩ። ስለ ዘይፈልጦ እንታይ ይገብር? ንሰባት ኣቢዩዝ ይገብር። በቲ ንሱ ዝደልዮ ጥራይ ክገብሮ ይፍትን። ንኩሉ ኢዱ ኣብ ኩሉ ክእቱ ይደሊ። ንኩሉ በቲ ዝደልዮ፣ በቲ ንሱ ዝሓሰቦ ጥራይ ክኸውን ይደሊ። ስለዚ ብቅዓት ናይ ምሕደራ ዘይምፍላጥ፣ ናይ ማናጅመንት ስኪል ክውሕድ ከሎ ዝረአ ሓደ ባህሪ እዩ እዚ እሞ፣ እዚ ከዓ ከምቲ ንሶም ዝበልዎ እንድሕር ጌርካዮ ደሓን ዝኾነ ህይወት ክህልወካ ይኽእል እዩ። ቁፅሪ 5፣ the high and mighties። እዚኣቶም እቶም ኣብ ሰማይ ጸለለለለ ምባል ዝፈቱ፣ ክብሪ ዝደልዩ፣ ካብቲ ዘለውዎ ኣዝዩ ዓቢ ክብሪ ከም ዘለዎም ኮይኑ ዝስምዖም ማለት እዩ። ነዛቶም ኣብታ ክብሪ ናቶም ክትመጾም ከለኻ ጸገም ኣለካ ማለት እዩ። በታ ክብሪ ናቶም ተመጺኻ ክትስጎግ ትኽእል ኢኻ ኣብታ ስራሕ። ንዓዓ እሺ እንድሕር ኢልካ ከይድካ ክትዕወት ትኽእል ኢኻ። ስለዚ እዚኣቶም ከተለልዮም ኣለካ መጀመርያ። These expect others to recognize their brilliance and achievement. ሰባት ክእለቶምን ብቅዓቶምን ብልሖምን ክፈልጥዎን ከድንቕዎን እሱ እዩ ሓሳብ ልቦም። ኩሉ ግዜ በሊሕ ምዃኖም ክፍለጡ እዮም ዝደልዩ። ወሃብ ስራሕካ እንተኾይኑ በሊሕ ይኹን እንታይ ጸገም ኣለዎ? ብሪሊየንት እናበልካ፣ "Wow, you're genius" እናበልካ ክትነብር ትኽእል ኢኻ። It's okay። ንዓኻ ዝጎድለልካ የብሉን። ስለዚ ሃቦም፣ ዘይተሐጉሶም እንታይ ጸገም ኣለዎ? ስለዚ ንሰብ ክሳብ ዘይጎዳእካዮ ከምኡ ክትብሎም ጸገም የብሉን። They have lots of self-confidence and look down on others. ዕብይ ዝበለ ከምኡ ዓይነት ሜንታል ስለ ዘለዎም ዕብይ ዝበለ ርእሰ ምትእምማን እውን ኣለዎም። ንኻልእ ሰብ ናይ ምንዓቕ ባህሪ ድማ ይረኣዮም ማለት እዩ። ስለዚ ዝያዳ ነዚኦም ክትዕወተሎም እንተኾይንካ ከተድንቖም ኣለካ። እንተድኒቕካዮም እዮም ዝግደሱልካ። እንድሕር ምስኦም ተወዳዲርካ ኩሉ ግዜ ክንዕቁኻ እዮም፣ ትርጉም የብሉን ክብሉኻ እዮም። Tip: if your boss is high and mighty, your main job is to make them look good. ናትካ ወሃብ ስራሕ ማናጀርካ ካብዚኦም ዓይነት ናይ ስልጣን ናይ ፍሉይነቱ ንኽተድንቐሉ ንኽትፈልጠሉ ዝደሊ ሰብ እንድሕር ኮይኑ ብዝተኻእለ መጠን ሬኮግናይዝ ክትገብረሉ ኣለካ፣ ከተድንቐሉ ክትክእል ኣለካ። እዚኣ ክብሪ ናቱ ተጎዲላ ክስጎግ ትኽእል ኢኻ። ንሕስያ የለን። እዚኦም ብጣዕሚ እዩ ዘገድሶም እቲ ናቶም ባህሪ፣ እቲ ናቶም ስእሊ ናቶም ጽቡቕን ላዕልን ኮይኑ ክረአ ብጣዕሚ እዩ ዘገድሶም። ስለዚ ጥንቅቕ ኢልና ክንሪኣ ዘለና ኣስፔክት እያ እዚኣ። Six, the avoiders። እዚኦም ከ ካብ ስራሕ ዝሃድሙ፣ እዚ ስራሕ ኣይፈቱን እዮም። እዚ ከምዚ ቦስ እውን ነይርኒ፣ እቲ እዚ ብሌም ዝገብር ዝበልኮ እዚ ኣቮይደር እዩ። ስራሕ ዝበሃል እውን ኣይፈቱን እዩ ነይሩ። ካብ ስራሕ ብጣዕሚ እዩ ዝሕባእ። ስለዚ ከምዚኦም ሰባት እውን ኣለዉ። እዚኦም እንታይ እዮም? They can be charming but are skilled at not taking responsibility or accounting. ኩሉ ግዜ ንፉዓትን ጽቡቕ ዝኾነ ሰላምታ ዘለዎም፣ ትሕትና ዘለዎም ገለ ክኾኑ ይኽእሉ እዮም። እቲ ጸገም ግን ስራሕ ዝበሃል ክሰርሑ ሓላፍነት ክወስዱ ኣይደልዩን እዮም። እቲ ጸገሞም ድማ እቲ ስራሕ እውን ብግቡእ ፋሕ ኣየብልዎን እዮም። ወሃቢ ስራሕ እዮም፣ ማናጀር እዩ። እቲ ስራሕ ግን ኣብትን ኣብትን ቀልጢፉ ኣየብሎን እዩ። እንታይ ይገብረልካ? ዋላ ላስት ሚኒት ቁሩብ ግዜ ክተርፍ ከሎ ስርሓዮ ይብለካ። ደሓር ምስ ተወደአ ኸዓ ወይ ንጹር መን ክሰርሖ ከም ዝበለ ከም ዝግብኦ ከይነገረ ጸኒሑ ሽዑ ብዙሕ ጸገማት ክፈጥር ይጅምር ማለት እዩ። ስለዚ እዚኣቶም ምስቶም ኣብ ላዕሊ ዘለዉ ጽቡቕ ዝኾነ ዝምድና ኣለዎም፣ ቻርሚንግ እዮም፣ ብጣዕሚ ትሕትና ዘለዎም፣ ክቡር ንፉዕ ኮይኖም እዮም ዝቐርቡ። ኣብ ስራሕ ግን ሓንቲ ነገር ዘይገብሩ ከምዚኦም እውን መሊኦም እዮም ዘለዉ፣ ክንጥንቀቕ ኣለና። Here it can be difficult to get direct instructions or feedback. ኣብ ከምዚኦም ዓይነት ማናጀራት ሓደ ንጹር ዝኾነ ሓበሬታን መምርሕን ንኽትረክብ እውን ኣሸጋሪ እዩ። ምኽንያቱ መምርሒ ንኽህቡ እውን ግዜ ስለ ዘይብሎም፣ ስልችዋትን ስራሕ ጸላእትን ስለ ዝኾኑ። Some give ambiguous direction while others have no clue. ገሊኦም ሕውስውስ ዝበለ ሓበሬታ ክህቡ ከለዉ፣ ገሊኦም ግን ሓበሬታ ናይ ምሃብ መደብ እውን የብሎምን፣ ኣይፈልጥዎን እዮም እውን እንታይ ክግበር ከም ዘለዎ። ምናልባት ከገርመኩም ይኽእል እዩ፣ ኣለዉ ኣብ ዓበይቲ ደረጃታት ማናጀራት ከምዚኦም ኣለዉ። ብኸመይ ኣብኡ በጺሖም ኩሉ ግዜ ዘገርመካ ማለት እዩ። ስለምንታይ ግን ኣብኡ በጺሖም? ምስቲ ልዕሊኦም ዘሎ ክኸውን ከሎ ጽቡቕ እዮም ዝሰርሑ። ኣብቲ ካልእ ግን የለውን፣ ሕውስውስ እናበሉ፣ እናሓመዩ፣ እናጸረፉ፣ እናኣድነቑን ገለ እናገበሩን ይነብሩ። ኣብኡ ግን ነቶም ትሕቲኦም ዘለዉ ኸዓ ሕምስምስ ከብሉ፣ ከባእሱን ንሓድሕዶም ከም ዘይሳነዩ ይገብርዎ። መብዛሕትኡ ግዜ ንገሊኦም ይፈትዉ፣ ንገሊኦም የድንቑ፣ ንገሊኦም ይጸርፉ፣ ከምኡ እናገበሩ ዳርጋ እናፈላለኻ ምግዛእ ዓይነት ሜላ እዮም ዝጥቀሙ። ስለዚ እዚኣቶም እውን ከነስተውዕለሎም ኣለና። ሸውዓተ ኸዓ the poor communicators፣ እዚኣቶም ከዓ ሓሳባቶም ጽቡቕ ክገልጹ ዘይክእሉ ወሃብቲ ስራሕ ወይ ማናጀራት ማለት እዩ። They lack emotional intelligence። እዚ እንታይ ማለት እዩ? ኢሞሽናል ኢንተሊጀንስ ንሰባት ኣብ ናቶም ቦታ ኮይንካ ምግባር፣ ምስትውዓል፣ ሶሻል ስኪልስ፣ ከምኡ ድማ ቲም ስፒሪት፣ እዚታት ኩሉ ኮምፖነንት ኢሞሽናል ኢንተሊጀንስ ይብልዎ። ነዚታት ስለ ዘይብሎም፣ on top of that they have poor social and empathy። ድንጋጸ ከምኡ ድማ ናይ ሰብ ምስ ሰብ ዘለዎም ርክባት ኣዝዩ ልሕሉሕ እዩ። ስለዚ እዚ ጸገም ስለ ዘለዎም ምስኦም ንኽትሰርሕ፣ ኣብ ትሕቲኦም ንኽትሰርሕ ከቢድ ነገር እዩ። ድንጋጸ ዘይብሉ፣ ዝኾነ ነገር ብናይ ካልኦት ዓይኒ ክጥምት ዘይክእል ሰብ ኣብ ትሕቲኡ ትሰርሕ እንተኾይንካ ኩሉ ግዜ ሓደገኛ እዩ። Some explode without warning። ገሊኦም መሬት ሰላም ከሎ ይትኮሱ ብሕርቃን ወይ ገለ ኡፍ ይብሉ። ዋ፣ እንታይ ኣጋጢሙ ትብል፣ መሬት ሰላም ጸንሐ ድሕሪ ቁጭ ኢለ። እንታይ ማለት እዩ? መኣስ ይሓርቁ፣ መኣስ ይዝሕሉ ክትፈልጦም ኣይትኽእልን ኢኻ። Others are Others are so indirect. ካልኦት ከዓ ፈፂምካ ፈፂምካ እንታይ ይብሉ ከም ዘለዉ ብግልፂ ምዝራብ የለን፣ ኩሉ ብሸንኮለል እዮም። And then indirect, casual, chit-chatting and vague of what they want. ስለዚ ዘይንፁር ወይ ከዓ ብግልፂ እንታይ ካባኻ ከም ዝፅበዩ ዘይሕብሩኻ። ምክንያቱ ንሓደ ሰብ እንታይ ትደሊ ወይ እንታይ ትፅበ ካብኡ ብንፁር ምንጋር ኮሚኒኬሽን እዩ። እዚ የብሎምን ንሶም። ገለ ተዛሪቦም ካልእ ይፅበዩ፣ ንስኻ ግን ኣይትርድኦምን ኢኻ እንታይ ክብሉ ከም ዝደለዩ። ካልእ ናይ ካልኦት ሕብረተሰብ ኮሚኒኬሽን ካልእ ክኸውን ምዃኑ ዘይምፍላጥ እውን ኣሎ። ሓደ ማናጀር እንድሕሪ ግቡእ ናይ ማናጅመንት ስኪል ኣለዎ ኮይኑ ኮሚኒኬሽን ኢዝ ኪ። ምክንያቱ ንስኻ ትብሎ ዘለኻን እቲ ሰብ ካልእ ዝሰምዓካ ዘሎ ነንበይኑ ክኸውን ይኽእል እዩ። ሰባት ብባህሊ ክፈላለዩ ከለዉ ደረጃ ኣወሳስዳ ናይ ሓበሬታ እውን ይፈላለ እዩ። እዚ እውን ኣብ ግምት ዘየእትዉ ማናጀራት ኣለዉ። ከምዚኦም ክኾኑ ከለዉ ንስኻ ክትከውን ኣለካ እቲ ኮሚኒኬተር። ብንፁር ከምዚ ማለትካ ድዩ? እንታይ እዩ እቲ ትፅቢት? እንታይ እየ ክገብር ዘለኒ? መዓስ እዩ ክውዳእ ዘለዎ? እናበልካ ንፁር ዝኾነ ሕቶታት ብምግባር ነቲ ዘይንፁርነት ከተነፅሮ ክትፍትን ኣለካ፣ ምእንታን ንዓኻ ዘይተደልየ ሳዕቤን ንኸይመፀካ። ስለዚ እዚኣቶም ሎሚ ሸውዓተ ዝተፈላለየ ሓደገኛ ባህሪ ዘለዎም ወሃብቲ ስራሕ ወይ ማናጀራት። ምክንያቱ ማናጀርካ ዓብዪ ኣስተዋፅኦ እዩ ዘለዎ ኣብቲ ጉዕዞ፣ ኣብቲ ስራሕ ክሳብ ዘለኻ ንላዕሊ ክትከይድ ዲኻ ተደቂስካ ክትነብር፣ ፅቡቕ ደሞዝ ክትረክብ ዲኻ ሕማቕ፣ ክትስልጥን ዲኻ ንታሕቲ ገፅካ ክትወርድ፣ ዓቢ ተራ ኣለዎ። ነቲ ማናጀርካ ከምቲ ንሱ ማናጅ ክገብረካ ዘለዎ ንስኻ ማናጅ ክትገብሮ ክትፍትንን ክትመሃርን ኣለካ። ምክንያቱ ባህርያቱ ኣፅኒዕካ ነቲ ንሱ ዝፈትዎ እንድሕር ሂብካዮ ብዙሕ ዕድላትን ብዙሕ ፀጋታትን ንክትረክብ፣ ልዕሊ ኩሉ ድማ ካብቲ ዘየድሊ ስቓይን ጭንቀትን ከተዕርፍ ትኽእል። እምበኣር ናይ ሎሚ ትምህርቲ ከመይ ጌርና ኣብ ትሕቲ ሰብ እናሰራሕና ከለና ኣብ ዝተፈላለየ ጽላት ናይ ስራሕ ከመይ ጌርና ምስቶም ወሃብቲ ስራሕ ወይ ምስቶም ሓለፍትና ጥዑይ ዝኾነ ዝምድና ክንፈጥር ንኽእል፣ ከመይ ጌርና ነቶም ሕማቓት ሓለፍቲ እውን ሜላ ብልሓት ተጠቂምና ህይወትና ከነድሕን ንኽእል፣ ዘይተደልየ ካብ ስቓይ ክንሃድም ንኽእል ዝሕግዝ ትምህርቲ እዩ ነይሩ። ኣብዚ ቻነል እዚ ንመጀመርያ ትመፁ ተለኹም ሽመይ ጆርጆ ይበሃል። ኣብዚ ቻነል እዚ ዝተፈላለየ ንውልቃዊ ዕቤት ናትና ኣተሓሳስባናን ርድኢትናን ጠመተናን ንኸነስፍሕ ዝያዳ ኣብ ቁጠባ ብፋይናንስ ናተይ ሕልሚ ኩሉ ግዜ ዝተወሰነ ግዜ ሰሪሕና በቲ ዘለና ፀጋታት ኣብኡ ከለና ካልእ ቢዝነስ ክንደሊ ካልእ መንገዲ ንሕና ብውልቅና ክንነብረሉ ንኽእል መንገዲ ምንዳይ እዚ እቲ ክንገብሮ ዘለና ሕልሚ እቲ ኣተሓሳስባ ኣብ ሓንጎልና ክኣቱ ዘለዎ። ስለዚ ናብዚ ኣተሓሳስባ እዚ ክንከይድ ከለና ካብቲ ስራሕና ዝተፈላለዩ መንገድታት ክንፍትን ንኽእል ኢና። ንኣብነት ኣብቲ ስራሕና ከለና ኣብ ስቶክ ማርኬት ኢንቨስት ንገብር፣ ገለ ገንዘብና ኣብ ስቶክ ማርኬት ኢንቨስት ክንገብሮ ንደሊ። እዚ ሕጂ ምስ ግዜ ዓብዩ ዝለዓለ ውፅኢት ከምፅኣልና ይኽእል። ካልኣይ ገለ ካብቲ ገንዘብና ኦንላይን ቢዝነስ፣ ኦንላይን እናተምሃርና ኦንላይን ተማሂርና ኣብ ትርፊ ግዜና ኦንላይን ቢዝነስ ክንገብር ክንፍትን ኣለና። ምክንያቱ ኣብታ ትርፊ ግዜና ሰሪሕና እውን ፅቡቕ ዝኾነ ኣታዊ እናገበርና ድሕሪ ግዜ ፅቡቕ እናኸደ ምስ ከደ ድማ ነቲ ስራሕና ነቲ ዘሳቕየና ገዲፍና ደስ ዝብል ኣለና እናገበርና ክንነብር ንኽእል። ከምኡ ድማ ከመይ ጌርና ኖርማል ቢዝነስ ኣብቲ ከባቢና ክንከፍት ንኽእል። ነዚ እውን ዝሕግዝ ፕራይቨት ክላስስ ጀሚረ ኣለኹ። ኣብዚ ዌብሳይት ድራር ሂወት ኬድኩም ክትርእይዎ ትኽእሉ። ኩሉ እቲ ሓበሬታ ኣብኡ ተዘርጊሕልኩም ኣሎ። ወይ ብፌስቡክ ወይ ብኢሜይል እውን ክትሓቱኒ ትኽእሉ። እቶም ወትሩ ኣብዚ ቻነል እዚ ትመሃሩን ትዓብዩን ዘለኹም ኣጆኹም ቀጽልዎ። ዕቤት ዓብየ ወዲኤ ዝበሃል ኣይኮነን፣ ጉዕዞ እዩ። ንዘላለም እናዓበና ኢና ክንከይድ፣ ሓቢርና ኢና፣ ናይ ሓባር ጉዕዞ ድማ እዩ። ስለዚ ከም ወትሩ ድማ ሓሳባትኩም ርእይቶታትኩም ኮሜንት ጌርኩም ተገሊጽኩምለይ ደስ ይብለኒ። ሕቶታትኩም እውን ኣብኡ፣ ካልእ ድማ ናትኩም ትዕዝብቲ ኣብዚኣ ናይ ሎሚ ቪድዮ እውን ዘጋጠሙኹም ክስተታትን ብዙሕ ዝተፈላለየ ዓይነት ማናጀራት ዘለዉ ናትኩም ተመክሮ እውን ኣብ ታሕቲ ንኻልኦት ክሕግዝ ስለ ዝኽእል ፕሊስ ጽሓፍዎ። ንኻልኦት ክጥቀምሉ ዝኽእሉ ሰባት ድማ ላይክ ሼር ብምግባር ክትተሓባበርዎም ትኽእሉ ድሕሪ ምባል እዛ ስራሕ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።